بسم الله الرحمن الرحيم، والحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. ሕጂ ውግእ ይጅምር። ከም ዝበልናዮ ሰራዊት እስላም ኮፍ ኢሉ ብዋልታ እናተኸላኸለ በቲ ኩናት ዝውርውርዎ ሰራዊት ናይ ጸላኢ ምስ ቀረበ፣ ነቢና መሓመድ ዕዙዝ ክብርን ሰላምታን ሞገስን ንዑ ይኹን ይእዝዞም፣ ተጋጠሙ ኢሉ ትእዛዝ የውፅእ። ሰራዊት እስላም ተሲኦም ብሓይሊ ተጋጢሞም ክዋግኡ ጀሚሮም። ሓላፍነት እቲ ውግእ፣ እቲ ኩናት ሕጂ ናብ ሰሓባ ወይ ከዓኒ ኣዕሩኽቲ ነቢና መሓመድ ሓላፍነት ወስዱ። ሰራዊት የማን ጸጋም ክምድቡ ጀሚሮም። ከም ስርዓት ከዓኒ ብርቱዕ ውግእ ኣብ መንጎኦም ተኻይዱ፣ ኢድ ብኢድ ሴፍ ብሴፍ እናተሃራረሙ ውግእ ይጅምር። ነቢና መሓመድ ሓላፍነት ኣረኪብዎም ይምለስ። ኣብቲ ጽላል ወይ ኣብታ ዝሰርሕሉ ንእሽተይ ገዛ ኣብኣ ይምለስ። ንሱን ሰይድና ኣቡበከር ኣብኣ ምለስ። ነቢና መሓመድ ኣብኣ ኮይኑ ይጽልን ይሰግድን፣ ፈጣሪ ይልምን፣ ዓወት ምእንቲ እስልምና ከጋጥም። ሕጂ ነቢና መሓመድ ጸሎት እናገበረ እናሰገደ፣ ናይ ብሓቂ ንፈጣሪ እናለመነ ንሒደት ደቃይቕ ትኽስ ኢሉ ይድቅስ። ይታኸስ፣ ኣብ እንከሎ ቀም ኣቢሉ ይታኸስ። ሕጂ ነቢና መሓመድ ተሲኡ ናይ ብሓቂ ታሕጓስን ፍሽኽታን ገጹ ናይ ብሓቂ ብርሃን መስል ተሓጒሱ ይትስእ። ሕጂ ሰይድና ኣቡበከር ይሓቶ፣ "ኸይር ነቢ እስላም፣ ኸይር ነቢ እስላም?" ይብሎ፣ ይሓቶ። ነቢና መሓመድ ይብሎ፣ "ንሄካ ጋብርኤል ወይ ከዓኒ ጎይታና ጅብሪል ምስ 1000 መልኣኽ መጺኦም ኣብ ጎኒ እስላም ኮይኖም ክዋግኡ፣ ከም ስርዓት ኣብ ሜዳ ወሪዶም ክዋግኡ፣ ጎኒ ጎኒ ሙስሊሚን ኮይኖም ክዋግኡ ከም ደገፍ ካብ ፈጣሪ ተላኢኾም መጺኦም ኣለዉ" ኢሉ ናይ ብሓቂ ተሓጒሱ። ነቢና ከዓኒ ካብቲ ዓሪሽ ወይ ካብቲ ጽላል ዝሰርሕሉ ወፂኡ ፍሽኽታን ብርሃን ዝኾነ ገጹ ሒዙ፣ ከምዚ ዕማኽ ሓመድ ብኢዱ ሒዙ ወስ የብላ ናብ ወገን ሰራዊት ጸላኢ ወይ ከዓ ንኩፋር ቁሬሽ። እዛ ሓመድ ዕማኽ ሓመድ ኣብ ናቶም ወገን ወይ ናቶም ሸነኽ ይድርብያ። ሕሰብዎ፣ ሙሉእ ዕማኾ ናይ ሓመድ ዝኸውን። ሕጂ ወላሂ ኢሉም ገሊኦም ካብቶም ኣብዚ ሰራዊት ናይ ጸላኢ ወይ ኣብዚ ናይ ካብ ቁሬሽ ኣብኡ ዝነበሩ ዳሕራይ ደመስለሙ ይብሉ፣ ወላሂ ነፍሲ ወከፍና ኣብቲ ሰራዊት ዝነበርና ነፍሲ ወከፍ ሰብ ኢላ ወሓመድ ኣብ ዓይኑ ኣትዩ ዓይኑ ይፈርቕ ወይ ዓይኑ ይሓስ ነይሩ ኢሎም ይነግሩ እዞም ኣብቲ ምስቶም ጸላእቲ ዝነበሩ። ብኸምኡ ረብል ዓለሚን ስብሓነ ወተዓላ ኣብ ቁርኣን እንታይ ይብል? "ወማ ረመይተ ኢዝ ረመይት ወላኪን ኣላህ ረማ።" ንስኻ ኣይኮንካን ሰንዲኻ፣ ግን ፈጣሪ እዩ ሰንድዩ። ሕጂ ከም ዝረአና ከም ስርዓት ኩሉ ነገር ብፈጣሪ ዝተዳለወ፣ ብፈጣሪ ዝተደገፈ ነገር። ፈጣሪ ንዕኦም ነቶም ሙስሊሚን ኣብኡ ዘለዉ ከም መሳርሒ ገይሩ እዩ ተጠቂሙሎም እምበር፣ ብናቶም እንታይ ሽሙ ዘይኮነ ብናይ ፈጣሪ ምድላው እዩ። ሕጂ ቅድሚ እዚ እዋን እዚ፣ ቅድሚ ኣብታ ዓሪሽ ኣትዩ ምጽላዩን ሰይድና ጋብርኤል መጺኡ ድብል ነቶም ሰራዊት እስላም ኣብኡ ኮይኑ ሞራሎም ሓፍ የብለሎም፣ ክብ የብለሎም ነይሩ። ኣጆኹም፣ ሎም መዓልቲ እንተ ደኣ ተዓዊትና፣ ሽም እስልምና ክብ ብል፣ ሓፍ ብል፣ ዝኾነ ሰብ ከዓኒ ድመውት፣ እንሻ ኣላህ፣ ጀና ክኣትዩ፣ ጀና ከዓኒ ስፍሓታ ካብ ሰማይ ክሳብ መሬት ዝኸውን፣ ጀነተን ዓርዱሃ ሰማዋት ወልኣርድ፣ ካብ መንጎ ሸውዓተ ሰማውትን ሸውዓተ መሬትን ኣብ መንጎ ዘሎ ከክንድኡ ዝኸውን ጀና ፈጣሪ የበስረኩም ኣሎ ይብል። ሕጂ መን ሰምዕ ነቢና ከምዚ ኢሉ ከበስሮም እንከሎ፣ ከምዚ ኢሉ ሞራሎም ሓፍ ከብለሎም እንከሎ፣ ሓደ ዑመይር እብኒ ሓማም ይበሃል። ይሰምዕ። እንታይ ኢልካ ነቢ እስላም ይብሎ፣ ያ ዑመይር፣ ፈጣሪ ኣብዚ ድመውት፣ ሎም መዓልቲ ድመውት፣ ምእንቲ እስልምና ኢሉ እናተዋግአ ድመውት፣ ረቢ መንግስቲ ሰማይ ወይ ጀና ወይ ፓራዳይስ ዓርዱሃ ሰማዋት ወልኣርድ፣ ስፍሓታ ኣብ መንጎ ሰማያትን መሬትን ድኸውን መንግስቲ ሰማይ ፈጣሪ ዳልዩሉ ኢሉ። ኣላህ፣ ኣላህ፣ ኣላህ ኢሉ ዑመይር ተምሪ በልዕ ነይሩ፣ ሒደት ተምሪ በልዕ ነይሩ። ፈጣሪ ዝዳልዩልና፣ ኣነ ከዓኒ፣ እንተ ደኣ ሞይተ ሕጂ፣ ከምዚ ገነት ክኣቱ እየ ኢሉ ማለት፣ ኻላስ እዘን ተምሪ ወዲአ ክብገስ ክትስእ ኢሉ ክዋጋእ፣ ዳሕራይ ይርኢ፣ እዘን ሒደት ተምሪ ካብ መንግስቲ ሰማይ ኽልክላኒ ክሳብ ንዐን ድበልዕ፣ ክሳብ ነዘን ተምሪ ድውድእ፣ ኢነሃ ለሓያቱን ጠዊላ፣ እዚ ነዊሕ ግዜ ከድልዮ እዩ፣ ነዚ ተምሪ ክሳብ ድበልዕ ኢሉ፣ ነዘን ተምሪ ሰንድዩ ይገድፈን ኣብ መሬት፣ ተሲኡ ይዋጋእ፣ ይቃለስ። ረቢ ስብሓነ ወተዓላ እታ ንይኡ ይሂቦ፣ ኣብ መንጎ ሸሃዳ ረክብ ወይ ከኣ ይመውት። ሕጂ ረኣዩ ስብሓነሁ ወተዓላ፣ ያዕኒ ፈጣሪ ብኸመይ ገይሩ ተጠቂሙሎም፣ ብኸመይ ገይሩ፣ እቲ ንጽህናኦም ምእንቲ እስልምናን ምእንቲ ነቢ እስላም ኢሎም፣ ተበጊሶም ምምጽኦም። እዞም ሰባት እዚኦም ከም ዝነገርና ንውግእ ኢሎም ተዳልዮም ዝመጹ ኣይኮኑን። እንታይ ደኣኒ ንሓንቲ ጉጅለ ንግዲ ናይ ቁረይሽ ንኽዓርዱን ንኽሕዙን ኢሎም ዝመጹ ሰባት እዮም። 314 ሰባትን ኣንጻር 950 ካብ ወተሃደራት ጸላኢ ወይ ሰራዊት ጸላኢ ዝኾኑ ይዋግኡ ዘለዉ እዮም። ሕጂ፣ ነቢና መሓመድ ከምዚ ኢሉ ምስ ኣበሰሮም፣ መላእኽቲ መጺኦም፣ ጎጎንኹም ይዋግኡ ኣለዉ ኢሉ፣ ምስ ኣበሰሮም፣ እንደገና እውን ሓንቲ ትእዛዝ የውጽእ ኣው ይሕንጽጽ፣ ነቢና መሓመድ ሰለላሁ ዐለይሂ ወሰለም። እቲ ትእዛዝ፣ ነዞም ኣቡል ቡኽትሪ እብን ሂሻም ዝበሃል ኣይትቕተልዎ። ኣቡል ቡኽትሪ እብን ሂሻም ጠቒስና ነርና ቅድሚ ሕጂ ብዛዕባኡ። ንሱ እዩ እቲ ውዕል ናይ እገዳ ኣብ ልዕሊኦም ኣብ መካ ገይሮሞ ዝነበሩ። ንሱ እታ ነታ ውዕል ደፍረሰ፣ ንኽትፈርስ ኢሉ ተማዊቱ ዝጸዓረ እዚ ኣቡል ቡኽትሪ እብን ሂሻም ክሳብ ሕጂ ከሓዲ ነይሩ፣ ምስ ሰራዊት ጸላኢ ነይሩ። ግን ነቢና መሓመድ ዕዙዝ ክብርን ሰላምታን ሞገስን ንዑ ይኹን፣ ምእንቲ፣ ነቲ ስለ ጽቡቕ ሰናይ ተግባሩ ዝገበረሎም ኣይረስዓሉን፣ ክኽሕሶ ስለ ዝደለየ ነጊርዎም፣ ዝኾነ ይኹን ኣቡል ቡኽትሪ እብን ሂሻም ከይትቐትልዎ ተረኺብኩሞ ኢሉ ትእዛዝ የውጽእ። ከምኡ እውን ንኣልዓባስ እብን ዓብደልሙጠሊብ ሓወቡኡ ምስ ሰራዊት ጸላኢ ዘሎ ንዕኡ ከይትቐትልዎ ኢሉ ነጊርና፣ ከመይ ኢሉ ኣልዓባስ ከም ተረፈ። ሕጂ መን ይሰምዕ? ኣቡ ሑዘይፋ፣ ኣቡ ሑዘይፋ ዝበሃል ሰሓቢ እስላማይ እዩ ነይሩ። ኣቦኡ እዚ ሕጂ ዝተቐትለ፣ ዑትባ፣ እዚ ሕጂ ዝተቐትለ፣ እቲ መጀመርያ ብኢድ ውግእ ካብቶም ሰለስተ ዝተቐትለ ወዱ ኣቡ ሑዘይፋ እስላማይ እዩ ነይሩ፣ ምስ ሰራዊት እስላም እዩ ነይሩ። ሕጂ እንታይ ይብል እዚ ትእዛዝ ምስ መጾ፣ ኣቡ ሑዘይፋ ናይ ብሓቂ ኾርዩ፣ ከመይ ገይሩ ነቢና ንሓወቡኡ ኣይትቕተልዎ ኢሉ ድእዝዘና፣ ወኣነ ሕጂ ኣቦይ ኣብዚ ተቐቲሉ። ወላሂ ኣነ ንልዓባስ እንተረኺበዮ፣ ኣልዓባስ እንተረኺበዮ ክቐትሎ እየ፣ ብሴፍ ገይረ ክሳዱ ክቆርጾ እየ ኢሉ፣ ይፍክር። ሕጂ ንነቢ ኣይበሎን፣ ግን ነቶም ምስኡ ዝነበሩ፣ ተቓለስቲ ወይ ከዓ እቶም ተዋጋእቲ። ሕጂ ወረ በጽሖ ነቢና መሓመድ ሰለላሁ ዐለይሂ ወሰለም፣ ኣቡ ሑዘይፋ ከምዚ ከም ዝበለ ይነግርዎ ንነቢና መሓመድ። ሕጂ ነቢና መሓመድ ጥቕኡ ሰይድና ዑመር እብን ኣልኸጣብ ነይሩ። ኦ ዑመር እብን ኣልኸጣብ፣ ትሰምዕ ዘለኻ? ሓወቦ ነቢካ ብሴፍ ገይሮም ክሳዱ ክቆርጽዎ ትሰምዕ ዘለኻ? ይብሎ ሰይድና ዑመር ብን ኣልኸጣብ። ኦ ነቢ እስላም፣ ግደፈኒ፣ ከይደ ወላሂ ንኣቡ ሑዘይፋ በዛ ሴፍ ገይረ ክቆትሎ፣ ናፍቅ ወይ ሙናፍቅ ወይ ምናፍቃን ኮይኑ ኣሎ፣ ግደፈኒ ይብሎ። ነቢና መሓመድ ሰለላሁ ዐለይሂ ወሰለም ይብሎ፣ ኖ፣ ግደፎ ያ ዑመር፣ ግደፎ ኢሉ ይገድፎ። ዳሕራይ ቀጥታ፣ ኣቡ ሑዘይፋ እታ ዘረባ ዝበላ ዓባይ ዘረባ እያ፣ ናይ ብሓቂ ዓቢ ዘረባ እዩ። ሕጂ ቀጥታ እታ ውግእ ምስ ተወደአት ከይዱ ቅሬታ ሓትት ንነቢና መሓመድ ሰለላሁ ዐለይሂ ወሰለም። ናይ ብሓቂ ዓብዪ ብስጭትን ጣዕሳን ኣትይዎ ንነቢና መሓመድ ቅሬታ ሓትት። ነቢና መሓመድ ከዓኒ ይምሕሮ፣ ተረዲእዎ እቲ ኩነታት፣ ዝተዛረበሉ ዘረባ። ግን ኣቡ ሑዘይፋ ይብል ክሳብ ነዊሕ ዓመታት ይብል፣ ኣነ ወላሂ ምሒር እዛ ዘረባ ዝበልክዋ ኣብዚ ውግእ በድር፣ ምሒር እዚ ካብ ኣፈይ ዝወፀን ቃላት ኣነስ ሓጢኣት ምዃነን ፈጣሪ ከዓኒ እዘን ዝበልክወን ዘረባ ድድምስሰን ወይ ከዓኒ ሓጢኣት ዝበልክወን ፈጣሪ ንኽምሕረኒ ሳልኡ ክመውት ኣለኒ እምበር ምእንቲ እዘን ሓጢኣት ክድምሰሳ ሳልኡ እንተደይሞትኩ ኣነ ብፍጹም ኣይክምሕረንን እዩ ምእንተአን ኢሉ፣ ኦ ፈጣሪ ሳላኻ ክመውት ምእንታኻ ኢለ ክመውት ሸሂድ ክኸውን ኣፍቅደለይ ኢሉ ሰይድና ኣቡ ሑዘይፋ ይሓትት ነይሩ ንፈጣሪ። ከምኡ እናበለ ረቢ ስብሓነሁ ወተዓላ ተቐቢሉሉ። ኣቡ ሑዘይፋ ዮም ኣልየማማ ወይ መዓልቲ የማማ፣ ውግእ የማማ ዝበሃል ሓደ ሙሰይለመ ኣልከዛብ ዝኾነ ነቢ ኢሉ ነፍሱ ዝጸውዐ ንዑ ኢሎም ክዋግኡ ኢሎም ምስ ወጹ፣ ሽዑ ኣብዚ ዮም ኣልየማማ ወይ ውግእ ኣልየማማ ኣብኣ ኣቡ ሑዘይፋ ኣብኣ ሞይቱ፣ ተቐቲሉ። ነጊርና ነርና፣ መላእኽቲ መጺኦም ተዋጊኦም፣ ኣብ ጎኒ እስላም ኮይኖም። ወዚ ንመጀመርያ ግዜ፣ ቅድሚኡ ኣየጋጠመ፣ ድሕሪኡ ኣየጋጠመ፣ ንመጀመርያ ግዜ ወሪዶም ከም ስርዓት ድዋግኡ ኣብዛ መውቅዓት በድር ወይ ከኣ ኣብዛ ውግእ በድር እዩ። ንሱ ከኣ ስለ ኣገዳስነት ናይዛ ውግእ እዚኣ ከምቲ ዝበልናያ ኣብ ቁርኣን እውን የውም ኣልፉርቃን ኢላ ስለ ትጽዋዕ፣ ሓቅን ሕሶትን ዝፈላሊ እዋን ኩናት ከኣ ስለ ዝኾነ ብኸምኡ ኣገዳስነት እዮም ተሳቲፎም። ሕጂ እዚ ኣቡልቡክቱሪ ብን ሂሻም ነጊርና ነርና፣ ኣይትቕተልዎ ኢሉ ነቢና መሓመድ፣ ዕዙዝ ክብርን ሰላምታን መጎስን ንዑ ይኹን። ኣልሙጀዝር ዝበሃል ሓደ ካብዞም ኣንሳር ወይ ከኣ ካብዞም ደገፍቲ ናይ ረሱል ሰለላሁ ዐለይሂ ወሰለም ሰብ መዲና እናተዋግኡ እንከሎ፣ ውግእ እናተኻየደ እንከሎ፣ እናተዋግአ ነዚ ኣቡልቡክቱሪ ብን ሂሻም ምስ ሓደ ካልኣዩ ዓርኩ ንኽልቲኦም ረኽቦም። ሕጂ እንታይ ይብሎ? ኦ ኣቡልቡክቱሪ፣ ረሓቕ ተኣለ ካብዚ ሰብ እዚ፣ ኣነ ንዓኻ ክቐትለካ ኣይደልይን እየ፣ በርከ ነቢና ኣይትቕተልዎ ኢሉ ትእዛዝ ስለ ዘውፅአ፣ ተኣለ ካብዚ ዓርክኻ፣ ኣነ ምስኡ ክዋጋእ ደልየ ኣለኹ ብሎ። ኣቡልቡክቱሪ ይብሎ፣ ወላሂ ኣነ ኣይገድፈካን፣ ንዓርከይ ክትቀትል ኣይገድፈካን እብሎ። ኦ ኣቡልቡክቱሪ፣ ተኣለ ረሓቕ፣ ኣነ ምሳኻ ክቐትለካ ኣይደልይን፣ በርከ ትእዛዝ ካብ ነቢና ኣሎ፣ ትእዛዝ ኣኽቢራ፣ ኣነ ንዓኻ ምሳኻ ዋላ ሓንቲ ርክብ የብለይን፣ ኣነ ንዓርክኻ ይደልየ ብሎ። ኖ፣ እምበኣር ኣነ ካብ ዓርከይ ኣይፍለይን ምስ በለ፣ እዚ ልሙጀዝር ገዲፍዎም ክርሕቕ ጀመረ። ግን እንተኾነ፣ እዚ ኣቡልቡክቱሪ ነዚ ኣልሙጀዝር ደድሕሪኡ እናኸደ፣ እናተላኸፎ ክቐትሎ ይደሊ፣ ከም ስርዓት ክቐትሎ ደሊ፣ ምስኡ ይዋጋእ። ኸላስ ክቐትሎ ምስ ቀረበ ኣልሙጀዝር፣ ኣልሙጀዝር ኣማራጺ ኣይነበሮን፣ ኢላ ንኣቡልቡክቱሪ ብን ሂሻም ቀቲልዎ። ሕጂ ምስ ቀተሎ እናጎየ ከይዱ ንረሱል ሰለላሁ ዐለይሂ ወሰለም ይብሎ፣ ኦ ነቢ እስላም፣ ኣነ ከምዚ ስለ ዘጋጠመ ተኣለ ኢለዮ፣ ረሓቕ ኢለዮ፣ ምርሓቕ ኣብዩኒ፣ ኣነ ገዲፈዮም ክኸይድ ምስ ደለኹ ስዒቡ ርኪቡኒ፣ ንዓይ እናተላኸፈ እናተዋግኣኒ፣ ኸላስ ቀትለኒ ምስ ደለየ፣ ኣነ ካልእ ኣማራጺ ኣይነበረንን፣ ከይቀትለኒ ኢለ ተኸላኺለ ቀቲለዮ። ኦ ነቢ እስላም፣ ይቕሬታ ሕተተለይ ምስ በሎ፣ ነቢና ሰለላሁ ዐለይሂ ወሰለም እዚ ምኽኒቱ ተቐቢሉ ምሒርዎ። ኣብዚ እዋን እዚ ሓደ ካብቶም ኩፋር ወይ ካብቶም ሙሽሪኪን፣ ካብቶም ሰብ መካ ሰራዊት ናቶም ሓደ ሰብ ሕጂ ይረአ ወይ ይትስእ፣ ሙሉእ ካብ ጨጉሪ ርእሱ ክሳብ ጽፍሪ እግሩ ሓጺን ዝተሸፈነ፣ ሓጺን ንሓጺን ዝተሸፈነ። ሕጂ ብዘይካ ኣዒንቱ ካልእ ዋላ ሓንቲ ካብኡ ኣይረአን። ዝኾነ ይኹን ካልእ ጫፍ ወይ ኣካል ወይ መሓውር ካብ ነፍሱ ኣይረኣይን። ካብ ጨጉሪ ርእሱ ክሳብ ጫፍ እግሩ ታሕቲ። እዞም እስላም ሕጂ ተሃረምዎ፣ ተበልዎ፣ ብሴፍ ኢልካ፣ ብኩናት ኢልካ፣ ብኻራ ኢልካ ብፍጹም ኣይከኣልዎን። በርከ ድልዱል ዝኾነ ሓፂን መከላኸሊ እዩ ተኸዲኑ ዘሎ። እብኒ ዛት ልከርሽ ይበሃል። ሕጂ ፈቲኖም ብፍጹም ኣይከኣሉን። ንሱ ከዓኒ በቃ ጉድኣት ከውርደሎም ጀሚሩ ነዞም ሙስሊሚን እናጎድኦም። ሕጂ ከይዶም ንረሱል ሰለላሁ ዐለይሂ ወሰለም ይነግርዎ፣ "ኦ ነቢ እስላም፣ እዚ ሰብ እዚ ናይ ብሓቂ ዓቢ ጉድኣት የውርደልና ኣሎ፣ ኣይከኣልናዮን።" ብኩሉ ነጊሮሞ፣ ካብ ላዕሊ ክሳብ ታሕቲ ከምዚ ዝኣመሰለ ሓፂን ብዘይካ ዕንቱ ካልእ ዋላ ሓንቲ ይረአን። ሴፍ ምስኡ ይጠቐመ፣ ኩናት ኣይጠቐመ፣ ዝኾነ ይኹን ካልእ ኣይጠቐመ፣ ፍታሕ ረኣየልና ምዚ ሰብ ይብልዎ። ነቢና መሓመድ ሰለላሁ ዐለይሂ ወሰለም ዙቤር ብን ልዓዋም ይብሎ፣ "ዙቤር ኪድ፣ እዚ ሰብ እዚ ፍታሕ ረኣየልና ምእንቲ እዚ ሰብ እዚ ረኣዮ ጸገሙ፣ እስከ እቲ ጸገም ፍትሓሎም" ኢሉ ይኸይድ። ሕጂ ዙቤር ብን ልዓዋም ይኸይድ። ዙቤር ነግረና ይኾለል ይብል፣ ይኸይድ ደድሕሪኡ ኮለል ይብል። ክርኢ በየን ኣሎ ብኣገይሩ ድወግኦ ወይ ብኣገይሩ ድቐትሎ። ብፍጹም ወላ ሓንቲ ካብኡ ድረአ ኣካል የለን። ትሕቲ ክሳዱ ኢልካ፣ ኣብ ከብዱ ኢልካ፣ ኣብ ሕምብርቱ ዋላ ሓንቲ። እተን ክልተ ነዃል ጥራሕ ወይ ክልተ ቡኮ ጥራሕ ድረኣያ እተን ናይ ክልተ ኣዒንቱ። ሕጂ ኮለል ብሎ፣ ኮለል ብሎ። ብፍጹም ነዞም እስላም ብዙሕ ጉድኣት ኣብ ልዕሊኦም ኣውሪዱ ይብል። ሽዑ ዙቤር ብን ልዓዋም ክሳብ ገጽ ንገጽ ምስኡ ምስ ኮንኩ ይብል። ሽዑ ነዛ ኩናት ኣልዒለ፣ እዛ ኩናት ወርዊረ ተሰንደድክዋ፣ ተሰንደኽዋ ይብል። ትኽ ኢላ ኣብታ ብኮ ናይ ዓይኑ ኣትያ በቲ ሓደ ጫፍ ትወፅእ ይብል ዙቤር ብን ልዓዋም። ሕጂ ሹፍ ስብሓንላህ፣ ያኒ ክንብል እንከለና "ወማ ረመይተ ኢዝ ረመይተ ወላኪን ኣላህ ረማ"፣ ፈጣሪ ነዞም ሰባት እዚኦም ከም መሳርሒ ገይሩ እዩ ተጠቂሙሎም ክንብል እንከለና፣ ሓደ ወዲ ሰብ ከምዚ ሕርካም እትመስል ወይ ከዓኒ ከምዚ ከባብ ንእሽተይ ነገር እትመስል ካብ ማዕዶ 5 ሜትሮ፣ 10 ሜትሮ ብኩናት ገይሩ ነዛ ከባብ ነገር ክጭምታን ክረኽባን ናይ ብሓቂ ልዑል ዝኾነ ተኽእሎን ናይ ምጭማት ናይ ርእሲ ተኣማንነት ክኸውን ኣለዎ። ከምኡ ገይሩ ረቢ ስብሓነሁ ወተዓላ ነዞም ሰባት እዚኦም ተጠቂሙሎም፣ ነዚ ሰብ እዚ ከዓኒ መይትሎም፣ ካብቲ ኣብ ልዕሊኦም ደውርዶ ዝነበረ ጸገማት እውን ኣድሒንዎም። እንደገና እዞም እስላም ውግእ እናተኻየደ እንከሎ ቀታዳ ኣብ ኣዒንቱ ተሃሪሙ። ሕጂ ዓይኑ ኣብ ምዕጉርቱ ፈሲሳ ብቆርበት ጥራሕ ከምዚ ብሰራውር ተኣሲራ ጠልጠል ኢላ ኣብዛ ምዕጉርቱ ወሪዳ። ሕጂ ይወፅእ የንስሕብ ካብቲ ውግእ፣ ኣዒንቱ ኣብ ምዕጉርቱ ጠልጠል እናበለት ይምለስ፣ ይወፅእ ካብቲ ውግእ። ይብልዎ፣ "ንዓ ሃባ" ኢሎም፣ "ክንቆርፃ እዛ ዓይንኻ ጠልጠል ትብል ዘላ።" "ኖ፣ ኖ፣ ኖ፣ ኖ" ይብል። "ግደፉኒ እስከ ንነቢና መሓመድ ክኸይድ እሞኒ ከርእዮ ክሓቶ" ብል። ቀታዳ ከይዱ ንነቢና መሓመድ ዕዙዝ ክብርን ሰላምን ሞጎስን ንዑ ይኹን ይብል። ኣዒንተይ የርእዮ፣ "ኦ ነቢይ፣ ከምዚ ኣጋጢሙኒ ኢለ ምስ ኣርኣኽዎ፣ ንዓ ሃባ" ኢሉ፣ እታ ዓይነይ ኣብ ምዕጉርተይ ጠልጠል ትብል ዘላ ኢሉ ወሲዱ ብኢዱ ሓፍ ኣቢሉ ኣብ ቦታኣ መሊሱ ምስ መለሳ ይብል ቀታዳ፣ "ወላሂ እዚ ድሕሪ እቲ ውግእ እዩ" ይብል። "ወላሂ ኣነ ክሳብ ሎም መዓልቲ ኣነ ወላሂ ኣየነይተን እያ እታ ዓይነይ ተበንቂራ ዝነበረት ኣይፈልጥን። ምሒር ክልቲአን ኖርማል ምዃነን የማነይቲ ድያ ጸጋመይቲ ምፍላጥ ኣጸጊሙኒ" ኢሉ። ንሱ ከዓኒ ሓደ ተኣምርን መስተንክራዊ ዝኾነ ተኽእሎ ካብ ፈጣሪ ንነቢና መሓመድ ሰለላሁ ዐለይሂ ወሰለም ዝተዋሃበ፣ እዚ ከዓኒ ኣብቲ መዓልቲ እቲ ዝተረኣየ ናይ ነቢና መሓመድ ሰለላሁ ዐለይሂ ወሰለም ከመይ ገይሩ ዓይኒ ናይ ቀታዳ ኣብ ቦታኣ ከም ዝመለሰ። ሕጂ ውግእ ይቕጽል ኣሎ። ኣብ ዝመጽእ መደብ ምሳኹም ክንቅጽሎ ኢና እውን ጽን ኢልኩም ምስማዕኩም ከመስግነኩም እፈቱ። ክሳብ ኣብ መጻኢ መደብ ዝረኽበኩም ንሓደ ፈጣሪ ብሰላም ክትጸንሑኒ ይልምን ይሓትት። هذا والله أعلم وأحكم. والسلام عليكم ورحمة الله تعالى وبركاته.